ኩናት ናይ ሓበራዊ ስራሕ ስምምዕ ካብ ዲሞክራሲያዊ ምንቅስቃስ ህዝቢ ትግራይ ደሚትን ሃርበኛ ግንቦት ሸውዓተን ዝተዋሃበ ናይ ሓባር መግለፂ እዩ። ስርዓት ወያነ ወደግ መስዋእቲ ደቂ ህዝቢ ተበሊፁ ናብ መንበረ ስልጣን ካብ ዝመፅኣት ሒዙ እቲ ዝኣትዎ ዝነበረ መፅባዕታት ናብ ጎኒ ብምግዳፍ ኣብ ውልቃዊ ረብሑ ብምጥሓል ኣብ ውሽጢ እዞም ዝሓለፉ 26 ዓመታት ዕድመ ስልጣኑ እቲ ኢዲሞክራሲያዊ ምሕደሩ ዝፈጥረ ፀገም ኣብ ልዕሊ ህዝብን ሃገርን ሰፍ ዘይብል ግፍዕን በደልን እናፈፀመ ፀኒሑን ኣሎን። እዚ ፀረ ህዝቢ ስርዓት እቶም ን26 ዓመታት ብሓይሊ እንዳዓፈኖም ፀናሐ ህዝባዊ ሕቶታት ኣብዚ ሕዚ እዋን ማዕበል ህዝቢ ልዕሊ ዓሙ ኮይንዎ እቲ ናይ መወዳእታ መማርፅ ዝኾነ ኣዋጅ እቶእቶ ብምእዋጅ ህዝብና ካብ ናብን ተንቀሳቂሱ ተራርዕለቱ ከይምእርር ንፀገማቱ መፍትሒ ከይናድን ቆሪን ብምሓዝ ዕድመ ስልጣኑ ከናውሕያኢ ኣብ ናይ ፃዕረ ሞት ዓገርገር ይርከብ። ነዚ ህሉ ኩነታት ሃገርናን ከባቢናን ብዕምቆት ብምግምጋም ተሓባቢርካን ተቀራሪብካን ምስራሕ መማርፅ ዘይብሉ እዋናዊ ጉዳይ ብምዃኑን ብምእማንን ዲሞክራሲያዊ ምንቅስቃስ ህዝቢ ትግራይ ደሚትን ሃርበኛ ግንቦት ሸውዓተን ኣብ ፖለቲካዊ ወተሃደራዊ ማሕበራውን ዲፕሎማስያውን መድያት ተቀራሪቦምን ኩለ መድያዊ ዓቕምታቶም ኣተሓባቢሮምን ኣብ ግብሪ ንክሰርሑ ኣብ ምርድዳእ በፂሖም ኣለው። ዝኸበርካ ኣብ ውሽጥን ወፃን እትርከብ ውፅዕ ኢትዮጵያዊ ዜጋ ነዚ እትገብሮ ዘለካ ኩሎ መድያዊ ቃልሲ ዘለና ንኣዳ እናገለፅና ነዚ ኣብ ሃገርና ዘሎ ዓፈናን ጭቆናን ንኸብቅዕ ብክልቲኦም ውድባት ተወሲዱ ዘሎ ሓቢርካ ናይ ምስራሕ ተበግሶ እትገብሮ ኩሎ መድያዊ ደገፍን ምትሕግጋዝን ክተዕዝዝ ንፅውዕ። ዝኸበርኩም ተቃውምቲ ውድባት ሃገርና እዚ ኣብ ሃገርና ዘሎ ኣብ ልዕሊ ህዝብና ቸቸ ዝብል ዘሎ ስርዓት ወያነ ወደግ ክሳብ ሕዚ ኣብ ስልጣን ክፀንሕ ዝኽኣለ ሓያል ስለ ዝኾነን ድጋፍ ህዝቢ ስለ ዘለዎን ዘይኩነስ ኩሎም ተቃውምቲ ውድባት ተሓባቢሮም ብዘይምስርሖም ዝረኸቡ ዕድል ምዃኑ ዘይከሓድ ሓቂ እዩ። ስለዚ ሕዚ እውን እቲ መማረፂ ተሓባቢርካን ተቀራርብካን ምስራሕ ምዃኑ ብምእማን ነዚ ብክልቲኦም ውድባት ተወሲዱ ዘሎ ተበግሶ ብምስዓብ ኣፈላለያትና ኣፅቢብና ረብሓ ህዝብና ብምቕዳም ክንሰርሕን ህዝባዊ ሓላፍነትና ክንዋፀን ፃውዒትና ንቐርብ። ብፍላጥ ይኹን ብዘይፍላጥ መጋባርያ ናይ ስርዓ ዝኾንኩም ካድረታት ኣካላት ፀጥታ ሰራዊት ምክልኻልን ካልኦትን ነባሪ ህዝቢ እምበር ነባሪ ስርዓት ከም ዘየለ ብኣጋ ተረዲኹም ኣብ ልዕሊ ህዝብኹም እትፍፅምዎ ዘለኹም ግፍዕን በደልን ታሪኻዊ ስሕተት ምዃኑ ተረዲኹም ኣብ ጎኒ ህዝብኹም ደው ብምባል ህዝባዊ ወገናውነትኩም ክተረጋግፁ ደሚትን ሃርበኛ ግንቦት ሸውዓተን ይፅውዑ። ዓወት ንውፅዓት ሓድነት ሓይሊ እዩ። ደሚትን ሃርበኛ ግንቦት ሸውዓተን ግንቦት 2009 ዓ.ም.